ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ። ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 100 ክፋል። ኣማን ሪቻርድን ድሕሪ ጉዳይ ብሩክሊን ሲቲ ሰንተር ምጽፋፎም ናብ ናይ ቶክማስተር ስቱድዮ ንኽኸዱ ኣብ ቦታ መዐሸጊ መኻይን በጽሑ። እንተኾነ ቅድሚ ናብ ናይ ትካሎም ቫን ምስቃሎም ኣማን ናይ ኤሪክ መኪና ኣብ ጥቕኦም ተዓሺጋ ረኣየታ። ኣይጸንሐትን፣ ንሪቻርድ ናብ ናይ ኤሪክ መኪና ክትስቀል ምዃና ገሊጻትሉ ናብ ናይ ኤሪክ መኪና ቀልጢፋ ተሰቕለት። ኣይትምጻእ ኢለ ምሽ ነጊረካ? ኤሪክ ንሕቶኣ ከይመለሰ ንየማነይቲ ኢዳ ናብኡ ስሒቡ ንኸብዲ ኢዳ መርመሮ። ቦዲጋርድ ሒዝኪ ዶ ኣይኮንክን ኸይድኪ? ስለምንታይ ብኢድኪ ሃሪምክዮ? ከይሕመኪ ኣይትፈርሕን ዲኺ? ኤሪክ ከምዚ ኢሉ ክዛረባ ኣይተጸበየቶን። ብዛዕባ ሊዛ ዝተሻቐለ ወይ ጉዳይ ሼሮል ብኸመይ ክጸልዋ እዩ፣ ምናልባት እውን ብዛዕባ ቃለ መሕትት ክዛረባ እያ ተጸብያ። እንተኾነ ቅድሚ ዝኾነ ወላ ቅድሚ ሰላምታ ከይተረፈ ብዛዕባ ኩነታት ኢዳ እዩ ሓቲትዋ። ኣብቲ መጀመርያ ኢደይ ቁሩብ ኣቐንዝያትኒ ነይራ። ሕጂ ግን ካብ ናብ ቃንዛ ናብ ምድንዛዝ ትቐርብ። ሙሉእ ሓይላ ኣኻኺባ ሓሙሽተ ግዜያ ንሰባት ጸፊዓ። ስለዚ እቲ ሓቂ ተዛረበት። ዝኾነ ኣይተሰማዓንን ክትብል ዘይእመን እዩ ክኸውን። ኤሪክ ንኣጻብዕታ ኣብ መንጎ ኣጻብዕቱ ኣእትዩ ደረዞም። እናደረዞም ብናይ ሓልዮት ሻቕሎት ጠመታ። ባዕልኺ ክትኣትውዮም ኢኺ ዝብል ግምት ኣይነበረንን። ማዕረ ክንድኡ ትዕግስተኛ ድየ ዝመስለካ ነይረ? ክምስ እናበለት ተዛረበቶ። ትዕግስትኺ ዝተጸንቀቐ እኮ ኣነ ኣብ ጎንኺ ከም ዘለኹ ስለ ዝፈለጥኪ ኢኺ። ብላግጺ ክምስ እናበለ ተዛረባ። ዕትበት ገጹን ቃላቱን ምስ ኣብ ስሩሑን ቅድሚ ኣማን ክልተ ጫፍ እዩ። ክሳብ ሕጂ በዚ ዘጋጥም ዘሎ ተመክሮ ይኣኽለኒ ዝበልኪ ኣይትመስልን ኢኺ። ሃንደበት ዘረብኡን ገጹን ኣሰር ዕትበት ሓዘ። ሓደ ተኣማሚንኪ ክትጓዓዝሉ ትኽእሊ መገዲ ኣብ ቅድሜኺ ተዳልዩ ይጽበየኪ ኣሎ። ዛጊት ግን ክትጥቀምሉ ፍቓደኛ ኣይኮንክን ኣለኺ። ግደፊ እባ ካብ ሻቕሎት ኣናግፍኒ። ድሕሪ ዘረብኡ ነቲ ሒዝዎ ዝነበረ ኢዳ ሰዲዱ መኪና ክዝውር ጀመረ። ምኽንያቱ ንኽዘራረቡ ክንዩ እንተተጸብዮም ሰዓታት ቆጸራ ክሓልፎም እዩ። ሓደ ሓደ ግዜ ሰባት ቃንዛ ክስምዖም ጽቡቕ እዩ። ምኽንያቱ ካልኦት ኣብ ክንድኦም ክሳቐዩ ከለዉ እቲ ቃንዛ ማዕረ ማዕረ እዮም ክርድኡሎም እዮም። ንርእይቶኡ ብተዘዋዋሪ መለሰትሉ። ሊዛ ምእንቲ ንኣማ ንኸይትኽሕድ እንድያ ንናይ ቻርሎት ምፍርራሕን መግረፍቲ ሼሮል ተጻዊራቶ። ክንዲ ዝተቐንዘወት እንተተቐንዘወት ግን ንተኣማንነታ ኣብ ዋጋ ዕዳጋ ኣየእተወቶን። ስለዚ ንቃንዛ ሊዛ ኣብ ግምት ምስ ኣእተወቶ ዘጋንፍዋ ዘለዉ ብድሆታት ከም መገዲ ኮይኖም እዮም ተሰሚዖማ። ምናልባት እውን ክሳብ ዓጽሚ ኢዳ ዝስበር እንተትበጽሕ ከም ግቡእ ዋጋ ጉዕዞኣ ኮይኑ ተሰምዓ። ኤሪክ እንታይ ክትብሎ ከም ዝደለየት ተረዲእዋ እዩ። ንእተፍቅሮም ሰባት ክሳብ ህይወታ ክትከፍለሎም ድልውቲ ምዃና ይርድኣ እዩ። ምናልባት ኣብዚ ግዜ ንህይወታ ፍልይ ዘብሎ እንተሎ ከም ቀደም በይና ኣይኮነትን። ኤሪክ ኣብ ሕማቓን ጽቡቓን ወትሩ ኣብ ጎና ስለ ዘሎ እዩ። ቃንዛ ሊዛ ገና ይቕጽል እዩ ዘሎ። ኣቦሓጎኣ ኣብ ኢድ ቻርሎት እዮም ዘለዉ። ንኽትመልስዮም ድማ ኣይኮንክን ኢኺ ትኸዲ ዘለኺ? ኤሪክ ሓተታ። ኣማ ብዘረብኡ እናተገረመት ኣፍኲሳ ኣብ ጉስሙ ተተርኣሰት። ሓደ ሓደ ግዜ ምስ ገለ ካብ ሰብ ናብ ሸይጣውንቲ ዝቐርቡ ሰባት ከጓንፉኒ ከለዉ ስምዒተይ ካብ ቁጽጽረይ ወጻኢ እዩ ዝኸውን። እንተኾነ ግን በቲ ኣብ ልዕሊ ቻርሎትን ሼሮልን ዘርኣኽዎ ግብረ መልሲ ዝኾነ ጣዕሳ ኣይስምዓንን እዩ። ቻርሎት ሓደ ብዛዕባይ ክትርድኦ ዘለዋ ጉዳይ ኣለዋ። ካብ ምስ ዘፍቅሮም ሰባት ምሳይ ክትላኸፍ ከም ዘዋጽኣ፣ እንተዘይኮይኑ ልዋም ለይቲ ከም ትናፍቕ ክገብራ እየ። ኤሪክ ናይ ምዝዋር ኣተኩርኡ ከይተሰርቀ ንቕድሚት እናጠመተ ብልቡ ዝኣምነሎም ቃላት ተዛረባ። እንታይ ከጋጥመኪ እዩ፣ እንታይ ክትገብሪ ኢኺ፣ ንዓይ ፍልልይ የብሉን። ኩሉ ግዜ እታ ዘፍቅራ ሰብ ኢኺ። ልቢ ኣማ መኸኸት። ማዕረ ክንደይ ከም ተፍቅሮ ብኸመይ ከም ትገልጸሉ ሓርበታ። ኣብ ክንድኡ ኣፍኲሳ ኣብ ጉስሙ ነኸሰቶ። ኤሪክ ዝኾነ ቃንዛ ኣይተሰምዖን። እንተ ከናፍሩ ግን ከም ንጋደም ሕንጻጽ ናብ እዝኑ ገጽ ክምስ ኢለን ተመጣ። ማዕረ ክንደይ ከም ተፍቅሮ ይፈልጥ እዩ። ሓደ ሓደ ግዜ ሰባት ካብ ምሒር ፍቕሮም ዝተላዕለ ዝበሉ እንተበሉ ንፍቕሮም ዘንጸባርቕዎ ኮይኑ ኣይስምዖምን እዩ። ብሰንኪ ቻርሎት ዝፈጸመቶ ጌጋ፣ እቲ ዝተሓሰበ መደብ ናይ ቃለ መሕተት ብቐጥታ ክፍኖ ጀሚሩ ነበረ። ኣማ ድሕሪ ጥንቅቕ ዝበለ ምድላዋት፣ ሓምላይ ኤላይን ዝዓይነቱ ክዳን ተኸዲና፣ ኣብ ቅድሚ ካሜራ ኮፍ ኣበሃህላኣ ኣመዓራርያ ነበረት። ዘየንጸባርቕ መመላኽዒ ገይራ፣ ጸጉራ ብቕድሚትን ድሕሪትን መንኩባ ወረር ኢሎም፣ ምስ ተፈጥራዊ መልክዓን ጠባያን ኣብ ቅድሚ ተዓዘብቲ ህዝቢ ኒውዮርክ ተዳለወት። ክምስታ ኣይተፈለያን። ክምስታኣ ጦምባቕ ምዕጉርቲ ፈጢሩ፣ መሊሱ ንመልክዓ ኣገረሞ። እቶም ኣብ ቅድሚኣ ዝነበሩ ኣሰናዳእቲ፣ ኣማ ትምልሰሎም ሕቶታት ዝሓዘ ሓሓንቲ ኣይፓድ ሒዞም ነበሩ። ሰብ ካሜራ እውን ነቲ መንደቕ ናይቲ ስቱድዮ ብስእሊ ኣማ ኣመላኺዖሞ ነበሩ። ብኻብ ኣብ ዝተፈላለያ መጽሔታት ዝሰራሕቶም መወዓውዒ ዝኣከብዎ ስእልታት ክሳብ ይኣክል እዩ ዝብልዎ እዮም ነዚ ቃለ መሕተት ተዳልዮምሉ። ልክዕ ሰዓት 9 ድሕሪ ቀትሪ ከተመልክት ከላ መደብ ብቐጥታ ተጀመረ። ኣሰናዳእቲ ይኹኑ ተሓተትቲ ኣጋይሽ ኣብዚ ብቐጥታ ዝመሓላለፍ መደብ ጥንቁቓት ክኾኑ እዩ ዘለዎም። እንተዘይኮይኑ ብዙሓት ህቡባት ሰባት ከም ሚስጢር ክሕዝዎ ዝግብኦም ጉዳያቶም ኣብዚ መደብ ሰቲኽዎም እዩ። ከም ውጽኢቱ ብሰንኪ ሚስጢሮም ምቅልዑ ኣብ ብዙሕ ሰሓብ ቦንጉቶቶን ውርደትን እዮም ተሸሚሞም። ኣማ ከም ወትሩ ርግእቲ ነበረት። ቅድሚ 1 ሰዓት ኣብ ብሩክሊን ሲቲ ሰንተር ንሼሮልን ማናጀራን ጸፊዓቶም ነይራ ኢልካ ክትግምታ ከቢድ እዩ። ኣሰናዳእታ ድሕሪ ናይ እግዚኣብሔር ሰላምታ ከም መበራበሪ ዝሓሰብዎም ሕቶታት ንኣማ ክሓትዋ ጀመሩ። ኣማ ቅድሚ 3 ወርሒ መርዓት ንኽትኮኒ ሎሚ ጽባሕ እናበልና ኢና ነይርና። ኣይጸንሐን እቲ ኣርእስቲ ተቐይሩ። ሓደ መዓልቲ ምልሶት ክኣውጅ ግን ኣብቲ ሞያ ንኽትሰሪ ኣንጻር ግሎባል ቃልሲ ጀሚርክን። ኣብ ከመይ ዝበለ ኩነታት ስለ ዝነበርኪ ኢኺ ቆራጽ ውሳነ ወሲድኪ ከም ብሓድሽ ክትስእ ወሲንኪ? ኣማ ድሕሪ ሕቶ ምስማዓ ክምስ እናበለት ተዛረበት። ግድን ድየ ነዛ ሕቶ ክምልሳ ዘለኒ? ጥንቅቕ በሊ ኢኺ፣ መደብና መደብ ሓቂ እዩ። ምሕሳው ኣይፍቀድን እዩ። እንተዘይኮይኑ ንኹሉ ትዛረብዮ ሓቂ እታ ዝደቐቐት ሓሶት ክትብክለልኪ እያ። ሓታቲ ግድኡ ክምስ እናበለ ኣጠንቀቓ። ክምስ እናበለት ኢዳ ከም ዝሃበት ኢዳ ንላዕሊ ሓፍ ምስ ኣበለቶ፣ ኤዲተር ብድሕሪት ኮይኑ ብናይ ወኻዕኻዕ ባክግራውንድ ኣሰነያ። ኣማ በቲ ኣጋጣሚ ተገሪማ ንግዚኡ ድሕሪ ምድራቓ ዝተሓተተቶ መለሰት። ከምዚ ዓቢ ነገር ኣይኮነን ነይሩ እቲ ውሳኔ። ስምዒት ናይ ጥልመት ስለ ዘስተማቐርኩ እየ። ተመክሮ ናይቲ ጥልመት ከምዚ ዝያዳ ንኽበስል ዝደፍኣኒ ይመስለኒ። ብተፈጥሮይ ንሓደ ነገር ክርሕቆ ኣለኒ ወይ ክርስዖ ኣለኒ እንተኢለ ይውዕሎ እየ። ንኽስዕቦ ኸኣ ከምኡ። ጽቡቕ፣ እዛ ሕቶ ከም መኽፈቲ ኣፍ ንኽትኮነኪ ኢልና ዝሓሰብናያ እያ። ስለዚ ናብቶም ኣገደስቲ ዝበልናዮም ሕቶታት ክንሰግር ኢና። ተመሪዕኺ ዶ? ኣዳላዊ ድሕሪ ነዛ ሕቶ ምሕታቱ ንባዕሉ መልሳ ንኽሰምዕ ዝተሃንጠየ እዩ ዝመስል። ድሮ በዚ ጀሚሮሞ ዘለዉ ደረቱ ዝሰገረ ዝመስል ሕቶታት ስውራውያን ርእይቶታት ምዝናቦም እዩ። እንተኾነ ሕቶኦም ክንዲ ዝኸበደ ይኽበድ፣ ሓደገኝነቱ ክንዲ ዝዓበየ ይዕበ፣ ኣብ ልቦና ናይቲ መላሲ እዩ ዝምርኮስ። ኣብቲ ናይቲ ስቱድዮ ኣዳራሽ ክሳብ 100 ዝኾኑ ኣጋይሽ ኮፍ ኢሎም ብቐጥታ ነቲ ቃለ መሕተት ይዕዘብዎ ነበሩ። ኣይጸንሑን ንሶም እውን መልሲ ኣማ ንኽሰምዑ ኣብ ህንጥዩነት ኣተዉ። እቶም ኣብ ገዝኦም ኮይኖም ኣብ ቲቪ ዝዕዘቡ ዝነበሩ ተዓዘብቲ እውን ስርሖም ኣቋሪጾም ናብ ቴሌቪዥኖም ኣድሃቡ። እቲ ኣብ መኪንኡ ኮይኑ ብመገዲ ሬድዮ ነቲ ቃለ መሕተት ዝሰምዕ ዝነበረ ኤሪክ እውን ክምስ በለ። እዛ ሕቶ ይጽበያ ብምንባሩ እንታይ ኢላ ከም ትምልሳ ሓቲትዋ ነይሩ እዩ። ኣማ ግን ኪንዮ ተባሃጊ ክምስታ ቃል ኣየምለቖትሉን። ሕጂ ግን ብዘይ ዝኾነ ቃል ነዛ ሕቶ ከም ዘይትሰግራ ርግጸኛ እዩ። ወላ ደኣ መልሳ ንኽሰምዖ ይተሃንጠ። በቲ ካልእ በቲ ሕቶ ተዋጢራ ከይትህሉ ኣብ ክንዳኣ ጸቕጢ ተሰምዖ። ወላ ደኣ ጸቕጢ ይሰማዓዮ እምበር ኣብ ልዕሊኣ ዘለዎ ተኣማንነት ግን ብዝኾነ ምኽንያት ኣብ ምልክት ሕቶ ኣእትይዎ ኣይፈልጥን እዩ። እንታይ ደኣ እዩ እዚ ሕቶ ኸኣ በበጺሑ ቁሩብ ዝኸበደ ኮይኑ ተሰሚዕኒ። መጀመርያ ብዛዕባ ሕሉፍ ዝምድናይ ሓቲትካኒ፣ ሕጂ ኸኣ ተመርዒ ድየ ኣይተመርዓኹን ሓቲትካኒ? ኣማ ብሕቶኡ ተስፋ ከም ዝቖረጸት ተዋስአት። እንተኾነ ተዓዘብቲ ንቓላታ ስምዒታ ከም ዝኸሓዶ ኣይተጠራጠሩን። በቲ ሕቶ ጠቕሊላ ዝተረበሸት ወይ ተስፋ ዝቖረጸት ኣይትመስልን እያ። ቃላታ ንሃንቀውትኦም ከም ዝቐመም ዝወሰኸትሉ ኮይኑ ደኣ ተሰምዖም። ሄይ ኣማ፣ ዝኾነ ምኽንያት ገዲፍኪ እቲ ሓቂ ቀልጢፍኪ ንገርና። ክትሕስዊ ኢልኪ ከይትፍትኒ። ኣዳለውቲ ብቐሊሉ ኣይክገድፍዋን እዮም። ንመደቦም መመሊሳ ቀመም ክትኩዕወሉ ክደፍእዋ እዮም። ካብታ ንቓለ መሕተት ድርኩኺት ስቱድዮም ዝረገጸትላ ሰዓት ኣትሒዞም ደስታ እዩ ተሰሚዕዎም። ንቓለ መሕተቶም ትበቅዕ፣ ንተዓዘብትን ኣዳለውቲ መደብን ኣብ ግምት ኣእትያ ትኸይድ ብስልቲ ሰብ ምዃና ይፈልጡ እዮም። ብዘይብኡ ካብ ምሒር ንቐረብታ ሕውስቲ ምዃና ከምዚ ኣብ ጎረቤትካ ዘላ ተፈታዊት ቆልዓ ኮይና እያ ትስምዓካ። እወ፣ ተመርዕየ። ኣማ ንሕቶኦም ኣሕጽር ኣቢላ መለሰትሎም። ኩሉ ሰማዒኣ ዘበለ በቲ ዘይተጸበይዎ መልሳ ኣዒንቶም ፈጠጠን ኣፎም ጓህ በለን። ብንጹር ቃላት ብዘይ ነግፈረግ ክትምልሰሎም ኣይተጸበይዋን። ኤሪክ ልቡ ካብ ቁጽጽሩ ወጻኢ ኮይና ትዘልል ዘላ ኮይና ተሰምዐቶ። ዝልልታኣ ፍቕሪ ኣፍርዩ ብፍቕሪ ክምስ በለ። ንጨካን መልሲ እታ ዘፍቅራ በዓልቲ ቤቱ ኣሜን ኢሉ ካብ ምቕባል ካልእ ኣማራጺ የብሉን። ዝበዝሑ ስነ ጥበበኛታት ነዚ ሕቶ ከም ዝዓበየ ምስጢር ስለ ዝሓስብዎ መህደሚ ዝኾኖም መልሲ ኣብ ምንዳይ እዮም ዝኣትዉ። ምኽንያቱ መልሶም መታን ናብ ካልእ ዘይደልይዎ ሕቶታት ከየምርሖም። ኣማ ግን ከምኡ ኣይገበረትን። እቶም ዝበዝሑ ከም ናይ ኣማ ሓጺር መልሲ ዝምልሱ ስነ ጥበበኛታት ይሕስዉ ምስ ዝህልዉ እዮም። መልሲ ኣማ ከምዚ ኣዋጣሪ ሕቶ ዝተሓተተት ዘይኮነ፣ ከምዚ ትድረሪ ዲኺ ዝተባህለት እያ ኣፍኲሳ ንሕቶኦም ብህድኣት መሊሳቶ። ወላ ደኣ መልሲ ሓቂ ይንበር እምበር ዳርጋ ዝኣመና ግን ኣይነበረን። ናይ ብሓቂ ተመርዒኺ ኢኺ? ሓደ ካብቶም ኣዳለውቲ መደብ ብመልሳ ከም ዝተገረመ ሓጺር ሰሓቕ ድሕሪ ምስሓቕ ሕቶኡ ቀጸለ። በል እስከ ንመን ከም ዝተመርዓኺ ንገርና። ነዚ ኣብዚ ኢንተርቴይንመንት ኢንዳስትሪ ዝሓየለ ሰብ እየ ተመርዕየ። ኣማ ደጊማ ሓቂ ተዛረበት። ኣዳላዊ ደጊሙ በቲ ዘይከውን ኮይኑ ዝተሰምዖ መልሳ እናሰሓቐ፣ መዓስ ደኣ ተመርዒኺ ጓለይ? ተላገጸ። ድሕሪ ላግጺ ኣብቲ ስቱድዮ ዝነበሩ ተዓዘብቲ ተዋሓበሉ። ኣማ ኣብ ሞያ ሞዴል ጥራሕ ዘይኮነት ንፍዕቲ፣ ንሓቅን ሓሶትን ንኽትመምየሎም ዘጸግሙ ኩነታት ክትፈጥር ከም ትኽእል እውን ኣረጋገጹ። ሓደ ሰብ ዘጋንን ዘሎ ኮይኑ እንተተሰሚዑካ፣ እቲ መልሲ በንጻሩ እዩ ዝመስለካ። ሓቂ እንተተዛሪቡ ብሓሶት ትርድኦ፣ ሓሶት እንተተዛሪቡ ብሓቂ ትርድኦ። ሓንቲ ካብቶም ኣዳለውቲ መደብ ሃንደበት ንቀለቤት ኣማ ኣስተውዓለትላ። ኦው፣ ቀለቤት ጌርኪ ኣለኺ። ቀለቤት ካብ ሃለወኪ ሓቂ ኢኺ ትዛረቢ ዘለኺ። እስከ ኣጻብዕትኺ ንላዕሊ ሓፍ ኣብልዮም መታን ሓቢርና ንቀለቤት ክንሪኣ። ኣማ ሰጋእ መጋእ ከይበለት ኩሉ ሰብ ንቀለቤታ ንኽሪኣ ንኣጻብዕታ ሓፍ ኣበለቶ። ሕጂ እውን እዛ ቀለቤት እታ ናይ መርዓኣ ቀለቤት እያ። እቲ ኣብ ጋቢና መኪንኡ ኮፍ ኢሉ ዝነበረ ኤሪክ እውን ነታ ኣብ ኣጻብዕቱ ዝነበረት ቀለቤት ንኽሪኣ ኢዱ ሓፍ ኣበላ። በዘን ቀለቤት ብመንፈስ ዘዕልሉ ዘለዉ ኮይኑ እውን ተሰምዖ። እቲ ኣብ ውሽጢ እቲ ስቱድዮ ኮፍ ኢሉ ብቑሩብ ርሕቀት ነቲ ቃለ መሕትት ዝዕዘብ ዝነበረ ሪቻርድ ብፍርሒ ዝኣክል ኣካላቱ ዝሑው በሎ። ከምዚ ዝበለ ትብዓት መን እዩ ዓዲልዋ? ብውሽጡ ሓሰበን ቀጸለን። እቲ ዘገርም ግን ኩሎም ሰማዕታ ትላገጽ ዘላ ኮይኑ እዩ ዝስምዖም ዘሎ። ሕቶታትና ሓውሲ ከም መዘናግዒ እዮም ጸኒሖም። ኣማ እውን ፍኹስ ኢልዋ እያ ክትምልሰልና ጸኒሓ። ኣዳላዊ ድሕሪ ገለ ሕቶታት ናብ ተዓዘብቲ እናጠመተ ድሕሪ ምዝራቡ ኣቓልቦኡ ናብ ኣማ መሊሱ መጠንቀቕታ ዝመስል ዘረባ ተዛረበ። ዝስዕቡ ሕቶታትና ግን ፍልይ ዝበሉ እዮም። ክልተ ግዜ ከይሓሰብኪ እንተመሊስክልና ምስ ገለ ሰባት ኣብ ዓቢ ግሩፍጥ ከእትወኪ ይኽእል እዩ። ስለዚ ጥንቅቕ በሊ ኢኺ። ኣዳላዊ ሃንደበት እቲ ብፍሽኽታ ተዓብሊሉ ዘምሰየ ገጹ ዕትበት ተላበሰ። ወላ ደኣ ሕቶታት ቶክማስተር ነቓጻትን ጽዑቓትን ይኹኑ፣ ንኽብሪ ኣጋይሾም ግን ኣብ ዋጋ ዕዳጋ ኣየእትውዎን እዮም። ናይቲ ዝምልስዎ መልሲ ክህልዎ ዝኽእል ሳዕቤን ካብ ምጥንቃቖም ዓዲ ኣየውዕሉን እዮም። ኣብዚ ቀረባ ግዜ ብዛዕባኺ ኣሉታውያን ወረታት ክንሰምዕ ቀኒና ኣለና። ንኣብነት ምስ ኤች ወርልድ ውዕል ፈሪምኪ ነዊሕ ከይገበርኪ ብሕማቕ ክሕዙኺ ከም ዝጀመሩ ሰሚዕና ኣለና። ክሳብ ንዓኺ ተዋሂቡ ዝነበረ ስራሕ ኣሕዲጎም ንኻልእ ከም ዝሃብዎ ኢና ሰሚዕና። እዚ ወረ ሓቂ ድዩ? ኩሉ ሰብ ነቲ ሓቂ መታን ክፈልጦ ብዝተኻእለኪ ኣነጺርኪ መልስልና። ቻርሎትን ሉካስን ኣብ ቤት ጽሕፈት ቻርሎት ኮይኖም ኤች ወርልድ ዝብል ቃል ምስ ሰምዑ ዝጸንሖም ጸቕጢ ወሰኸ። እዚ ዓይነታት ሕቶ ንኣማ ምስቲ ዘለዋ ብርሒ ከም ጸወታ ናይ ቆልዑ እዩ። ጸቕጢ ቻርሎት ግና ንድሕሪት ዝጠመተ ኣይነበረን። ከም ቅድሚ ኲናት ዘሎ ፈኸራ ጌራ ንኹነታተን ጠመተቶ። እቲ ልኡም ዝነበረ ኣጠማምታኣ ናብ በረድ ተቐየረ። ኣማ ብውሽጣ እታ ትጽበያ ዝነበረት ሰዓት ከም ዝመጸት ተረድኣ። ናብ ኣባሓጎ ሊዛ ብሰላም ትመልሰሉ ሰዓት። ቻርሎት ትኹን ሪቻርድ በየናይ ኣገባብ ንኣባሓጎ ሊዛ ክትመልሶም ተዳልያ ኣላ ጠቕሊሉ ግምት ዝበሃል ኣይነበሮምን። ሓቂ ክዛረብ እንተኾይነ ከመይ ጌራ ብሰላም ክትመልሶም ትሓስብ ዘላ ኣይተረዳእናን። ኣይኮነን ክትውዕሎ ንኽትሓስቦ ኢኻ ከማን ዘይትደፍር። ሪቻርድ ብውሽጡ ሓሰበን ቀጸለን። እሞ ኸኣ ብመገዲ ቃለ መሕተት እያ ንቻርሎት ኣገዲዳ ናብ ኣባሓጎ ሊዛ ንኽትመልሶም ትሓስብ ዘላ። ብዓቢኡ ኣብዚ ፊትኩም ንቃለ መሕተት ኮፍ ኢለ ብምህላወይ እኹል መልሲ ደይኮነን እዩ። ኣማ ንዘረባኣ ብኽምስታ ኣሰንያ ቀጸለቶ። ቻርሎት ጋርሽያ ንድልየትን ድኽመትን ሰባት ብቐሊሉ እትርዳእ ሓያል ሰብን ኣካየዲትን ስራሕ እያ። ማዕረ ከምቲ ኣብ ደገ ዝውረዮ ክሳብ ጎረሮና ንተሓናነቕ ሰብ ኣይኮናን። ኣብዚ ዘለናዮ ኢንዳስትሪ ጥዕና ዘለዎ ውድድር ወይ ህልኽ ንቡር እዩ። ብዘይ ብኡ ኣካየዲት ስራሕ ናይ ትካልና እያ። ንውሳኔታታ ይርዳኣላ እየ። ምኽንያቱ ውሳኔታታ ኣብቲ ዝዓበየ ስእሊ ናይ ትካልና እምበር ኣባይ ኣይኮነን ዝምርኮስ። እኳ ደኣ ሓደ ልብኻ ዝትንክፍ ዝሰራሓቶ ስራሕ ከዕልለኩም። ሓንሳብ ኣዕሪፋ ንሓተታ ገዲፋ ምሉእ ብምሉእ ናብ ካሜራ ጠመተት። ኣብ ዝሓለፈ ክልተ መዓልቲ ተሓጋጋዚተይ ሊዛ ንኣባሓጎኣ ክትረኽቦም ኣይከኣለትን። ዝኾነ ኣጋጢምዎም ከይከውን ብፍርሒ ኣብ ዘይደለየቶም ቦታ የብላን። እንተኾነ ኣይረኸበቶምን። ኣብ መወዳእታ ተስፋ ምስ ቆረጸት ንፖሊስ ሓቢራ። እቶም ዝሰዓቡ ቃላታ መታን ሙሉእ ኣድህቦ ንኽረኽቡ ንኻልኢታት ከይተዛረበት ጸጥ በለት። ፖሊስ ምድላዋቶም ኣጻፊፎም ድሌ ኣብ ምጅማሮም ግን ካብ ሚስ ጋርሽያ ተደዊሉና። ቅድሚ ክልተ መዓልቲ ንተሓጋጋዚተይ ሊዛ ሳርፕራይዝ ንኽንገብራ ንኣባሓጎኣ ካብ ዓዶም ናብ ኒውዮርክ ከም ዘምጽኣቶም ነጊራትና። እንቋዕ ከምቲ ዝፈራሕናዮ ኣይኮነ ክሳብ ንብል ኢና ኮይና። ማዕረ እዚ ከዕልለኩም ዝጸናሕኩያ ሚስ ጋርሽያ ንሰባት ክሳብ ከም ነብሳ ሓልዮት ተርኢ። እንተኾነ ግን ሰብ ሓልዮት ስለ ዘርኣየካ በለጽ ክስምዓካ የብሉን። ሊዛ ንኣባሓጎኣ ክትኣልዮም ግቡኣ እዩ። ስለዚ ድሕሪ ቃለ መሕተት ምውዳእና ከይዳ ካብ ሚስ ጋርሽያ ንገዝኣ ክተምጽኦም እያ። ኣብ መወዳእታ ክብሎ ዝደሊ በቲ ኣብ ልዕሌና ዘርኣየቶ ሓልዮት ንሚስ ጋርሽያ ከየመስገንክዋ ክሓልፍ ኣይደልን እየ። ኣብ ህይወተይ ከኣ ነዚ ጽቡቕ ተግባራ ኣይክርስዖን እየ። ኣማ ንቻርሎት እናመስገነታ ድምጻን ዕትበታን ካብቲ ዝጸንሖ ቁሩብ ተቐየረ። እንተኾነ ንቓላታ ውሑዳት ዝተረድእዎ ሕቡእ መልእኽቲ እዩ ነይርዎ። ንመልሲ ኣማ ዝሰምዐት ቻርሎት ነቲ ኣብ ቅድሚኣ ዝነበረት ቴሌቪዥን ክትሰባብራ ኣይጸልአትን። ብመገዲ ፖሊስ እያ ተፈራርሓ ዘላ። ልክዕ ከምቲ ንሳ ሊዛ ንኣማ ንክትክሕዳ ዘፈራርሐትሉ ኣገባብ፣ ከምቲ ሕጊ ኦሪት ዓይኒ ብዓይኒ ዝዓይነቱ፣ ኣብ ቅድሚ ኩሉ ተዓዛቢ ኮይና ኣባሓጎ ሊዛ ምስ ቻርሎት ኣለዉ ብምባላ ንውሕስነቶም እዩ። ኩሉ ሰብ ንምንቅስቓሳታ ብቐሊሉ ክሪኦ እዩ። ምናልባት ካብ ዓይኒ ውሑዳት ተሓቢኣ ዝደለየቶ ክትገብር ትኽእል እያ። ካብ ዓይኒ ብዙሓት ግን ከቢድ እዩ። ኣብ ልዕሊ ኣባሓጎ ሊዛ ገለ ነገር ምስ ዘጋጥም ብዘይ ነግፈረግ ኣጻብዕቶም ናብኣ እዮም ከዋጣውጥወን። ስለዚ ዝኾነ ሕማቕ ነገር ክትገብሮም ኣይትኽእልን እያ። ብዘይ ብኡ ድሕሪ ቃለ መሕተት ሊዛ ንኣባሓጎኣ ካብ ቻርሎት ክትወስዶም ምዃና ኣማ ኣፍሊጣ እያ። እንተ ደኣ ቻርሎት ከም ዝተባህለቶ ዘይጌራ ንኹሉ ትገብሮ ነገር ብዓይኒ ጥርጣረ ክትጥመተሉ ክትጅምር እያ። ብሓጺሩ ንእተርእዮ ግብረ መልሲ ዓይኒ ብዙሓት ክስሕብ እዩ። ኣብዚ ጉዳይ እንተ ደኣ ዝኾነ ንእሽቶ ጌጋ እንተፈጺማ ገለ ደፋራት ጋዜጠኛታት ብተበግሶኦም ነቲ ምስጢር ክጉርጉርዎ እዮም። ውጽኢት ርኽበቶም ከኣ ኣይከርብሓን እዩ። እንዓል ኣቡኽ፣ ከመይ ድያ ዝበልዋ ሞዴል እያ? ኣሕ፣ ብየናይ መጺኣትኒ እዛ ሰብ ደቀይ? ቻርሎት ብውሽጣ ሓሰበት። ኣባሓጎ ሊዛ ክሳብ ከም ጅሆ ኣብ ኢዳ ዘለዉ ካብ ኣማ ማዕረ ክንድዚ መጥቃዕቲ ኣይተጸበየትን። እቲ ዘገርም፣ ክሳብ ብዘይካ ንኣባሓጎ ሊዛ ምምላስ ካልእ ኣማራጺ ከም ዘይህልዋ እያ ገይራታ። ብዘይካቶም ኣብ ልዕሊ ኣማ ዘይወጸ ንዕቀት ዘለዎም ብዙሓት ካልኦት ብብልሓ ተመሲጦም እዮም። ሪቻርድ በቲ ዘርኣየቶ ብልሒ ምእማን እዩ ስኢኑ። እዚ ቀሊል ዝመስል ዓይነት ኣገባብ ጌራ ንኣባሓጎ ሊዛ ብሰላም ክትመልሶም ትጽቢት ኣይነበሮን። ንምድላዮም ጥብ ትብል ረሃጽ ኣየንጠበትን። ንቻርሎት ክሳብ ጸጉሮም ከይነኽአት ብስነ ስርዓት ከም ትመልሶም እያ ትገብራ ዘላ። ንቻርሎት ዕጽፊ ክሳራ ንኸተኽስራ እያ ኣገዲዳታ። እንተ ደኣ ኣባሓጎ ሊዛ ዝኾነ ኣጋጢምዎም፣ ኣብ ዓይኒ ሕጊ ይኹን ዓይኒ ህዝቢ ኣብ ጥርጣረ ክትኣቱ እያ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።